ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ሕጂ ኸዓ ፍልይ ዝበለ ሒዘልኩም መፅየ ኣለኹ። ምስዚኣ ሽኮሪና ፀሓይ ክንቀዳደም ኢና፣ ምስ ፀሓይ ክንቀዳደም ኢና፣ ምስ ራ። ኦኬ፣ ሕጂ ሒዘልኩም መፅየ ዘለኹ ብንግስቲ ሳባ። ኦኬ፣ ንግስቲ ሳባ፣ ጥበብ ሰሎሞን እዚ ኣባና ፍልጥቲ እያ። ንግስቲ ሳባ ብዙሕ እዩ ዝውረየላ፣ ኩሉ ዓለም እዩ ናትና ድብላ። ንሕና ኤርትራውያን ናትና ንብላ ኢና። ካልኦት ዓለማት ከኣ ይብልዋ እዮም። ሕጂ ብዙሕ ዓይነት ሽም እዩ ዘለዋ። ኣነ እኳ ከም ኢሽጣር ኮይና እያ ትስምዓኒ። ኢሽጣር ትበሃል፣ ኣብ ሙሉእ ዓለም ዝተፈላለየ ሽም ዘለዋ ንግስቲ ናይ ሰማይ እያ ትበሃል። ንብዙሓት ሰባት ትሪክ ትገብሮም። ነዚኦም ሓያላት ሰባት ሲ ትሪክ ማለት ከምዚ ኣሽኪዓቶም ሲ ገለ ነገር ትወስድ። ሕጂ ብዙሕ ምስዚኣ ናይ ንግስተ ሳባ ሲ ድመሳሰል ኮይኑ ረኺበዮ። ሕጂ ብኡ ንእሽተይ ከውፃ ክፍትን እየ ናይ ኢሽጣር፣ ግን ብንግስተ ሳባ እስኹም ፅቡቅ ጌርኩም ትፈልጥዋ ኢኹም። ንግስተ ሳባ፣ ንግስቲ ጥበብ ናይ ሰሎሞን ብጣዕሚ ዘገርማ፣ ንፀልማት ደፅሒ ገለ መጅሽን እዩ። ኣብዚ ግዜ እዚ መጅሽን እዩ ዝበሃል። መጅሽን፣ I don't know ብትግርኛ ጠንቋላይ ድዮም ዝብሎ፣ ጠንቋላይ እኳ ኣይኮነን፣ ከምዚ መጅሽን እዩ ዝበሃል። ከምዚ ገይሮም ክስታይ ደውፁ፣ ርግቢት ደውፁ፣ ርግቢት ደጥፍኡ፣ ማይ ገለ መለታት ዝገብሩ ገለ እዮም ዝበሃሉ። ኣብ ኤርትራ ብዙሕ ኣይኮነን፣ ግን ኣብዚ ዓዲ ኣምሓራ ኣለዉ ገለምታት እዩ ዝበሃል። ብዝኾነ ንጉስ ሰሎሞን፣ ጥበብ ንጉስ ሰሎሞን ቋሕ ኢሉ ዝድቅስ ገለ ዓይነት እዩ ዝበሃል። ንሕና ናይ ንጉስ ሰሎሞን ዲሰንት ኢና፣ ምጽኣት ኢና ድብሉ ሰባት ከኣ ኣለዉ። ኦኬ፣ ግን ኣነ ንምንታይ ነዚ ኣምጽያ ዘለኹ? ኤክስኪውዝ ሚ፣ ጽንጽዋይ ምዃኑ። ኦኬ፣ ጽንጽዋይ ምዃኑ፣ ግን እቲ ታሪኽ ናይ ፍጥረት፣ ከምዚ ኣነ ኩሉ ግዜ ዝብለኩም፣ ሰማይ ፀሓይ ንመሬት ትሃርም፣ መሬት ከኣኒ ሽዑ ደስ ምስ በላ ትፈሪ ምሽ ብለኩም፣ ከምኡ እዩ ዝፈሪ። ደስ ድሕን ደይበለ ነገር ኣይፈርን እዩ። ጽቡቕ ይኸውን ማለት እዩ። ሕጂ እንዳኸድኩ ክዛረብ እየ፣ ግን ዝያዳ ብኢሽጣር እየ ኣነ ኢንተረስትድ ኮይነ ነይረ። ግን ብዙሕ ምስ ኢሽጣርን ታሪኽ ናይ ንግስተ ሳባን ሲ ተመሳሲሉ እየ ኣምፅኤዮ ዘለኹ። ሕጂ ድሕን ክትፈልጡ ደሊኹም ብዛዕባ ኢሽጣር ከኣኒ፣ ናና ብዙሕ ሽም እዩ ዘለዋ። ኢሽጣር ኢልኩም ጉግል ግበርዎ። ሕጂ ብዛዕባ ንግስተ ሳባ እፈትወኩም እየ ከዓ ኢለኩም ዶ ደቂ ነጋውስ? እፈትወኩም እየ፣ እፈትወኩም እየ፣ እፈትወኩም እየ። ከመይ ኣለኹም? ሸር ግበርዎ፣ ኮመንት ግበሩለይ ኢኹም፣ ኮመንት ግበሩለይ፣ ሸር ግበርዎ። ኣምኣም ኣይትሕመቑ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኦኬ፣ ንግስተ ሳባ፣ ኦኬ፣ ንጥበብ ሰሎሞን ምስ ሰምዐት፣ ብዛዕባ ጥበብ ሓቃ ሽኮሪና ሰብኣይ ኣሎ ክትብል ከለኻ፣ መንእሰይ ኮንካ ድሕን ባራዩን ኣግማልን፣ ኣግማል ከኣ ነይሮም ኣይድብል፣ ኣግማልን ድሕን ነይሮምኻሲ ኬድካ ትሪኦ፣ ከምዚ ሕጂ ደራፋይ ክመጽእ እዩ ወይ ከዓኒ ነዞም መንእሰያት ማለት እዩ፣ ደራፋይ ክመጽእ ክበሃል ከሎ ኩሉ ሰብ ክኸይድ እዩ። ምሽ ሕጂ ኣነ ስፒሪቹዋል ሓደ ሰብኣይ ወይ ሰበይቲ ክትመጽእ እያ ክብሉ ድሕን እኽእል ኮይነ እኸይድ፣ ግን ናትና ክቡር እዩ። ኣፎርድ ክትገብሮ ኣይትኽእልን ኢኻ። ስጋብ እቶም ኣነ ድፈትዎም ሲ ድሕን ክትሪኦም ኮንካ ስጋ 500 ፓውንድ ገለመታት እዩ ኮስት ዝገብረካ። ከም ንሓደ ደራፋይ 30፣ 40 ቅርሺ ወይ 100 ቅርሺ ክትሪኦ ከለኻ ወይ 25 ቅርሺ ናይ ኤሮጳ ማለት እዩ። I don't know ናይ እንታይ ይበሃል። ኦኬ፣ ሳባ ጥበብ ሰሎሞን ሰሚዓ እንታይ ኮነ? ክትሪኦ፣ ኦኬ፣ ከደት፣ ብኣግማል ጌራ ከይዳ እዩ ዝብል። ሕጂ ኣግማል፣ ኣበየናይ ቦታ ህዝቢ ኣግማል ዝቕመጥ ንዓኹም ገዲፈልኩም ኣለኹ። እቲ ስቶሪ ናይ መን እዩ? ተሰሪቑ መን እዩ ወሲድዎ? ኦኬ፣ ምስ በራዩኣ ቀመም ሒዛ ከይዳቶ። ምስ በራዩኣ ቀመም ሒዛ ደይኮነሲ፣ ማይ ክሰቲ ፕሊዝ፣ ማይ ኣምፂ። ኦኬ። ኦኬ። ቀሳኢስያ ጥራሕ ከይኮን እዛ ቪድዮ። ኦኬ፣ ሕጂ ቀመም ሒዛ፣ ወርቂ ሒዛ ከይዳ። እዛ ሰበይቲ እዚኣ፣ ጽንጽዋይ እንድዩ፣ ጽንጽዋይ ጽንጽዋይ እዩ። ኦኬ፣ ግን ድሕን ናይ ብሓቂ ኮይና ኣዋርቕ ሒዛ፣ ኦኬ፣ እዚኦም ኤሮጳውያን ከም ባዕለገ፣ ኖት ኤሮጳውያን፣ ጸለምቲ ከም ባዕለገ፣ እንታይ እያ ጓል ነጋውስ ተባሂላሲ፣ ናብ ሓደ መጅሽን ትኸይድ ንእሽተይ ጓል እሞ ኸዓሲ ኣስቤዛ ሒዛትሉስ እንታይ ዓይነት ሰብ እያ ናቱ ትንታነ ድትንትንዋ ኣለዉ። ሓቂ ከም ዘይኮነ ማእታን ንሰብ ክምህሩ ጽንጽዋይ መምሃሪ ናይ መሬት ከም ዝኾነ ንኸፍልጡኒ ማለት እዩ። ብድኾነ እዛ ሰበይቲ እዛ መርዓት ድያ ኣቑሑታ ሒዛ ነዚ ሰብኣይ ከይዳቶ። ኦኬ፣ ኣብ ኢየሩሳሌም ኢኻ ድብል ረኣዩ። ኢየሩሳሌም እዚ ሕጂ ካብቲ ፍጥረት ሲ ናብ መጽሓፍ ቅዱስ ወይ ከዓ ኣብ ሃይማኖት ኣብ መጽሓፍ ክስንድዎ ሰዓታቱ እዩ። ከምኡ እዩ ድመስል። ምክንያቱ ኩሉ ናትና እዩ ዝብል። እዚ ናይ መጽሓፍ ቅዱስ ኣሎ ኣብ እንታይ ይበሃል እዩ ዝብል፣ ኣብ ኢየሩሳሌም እዩ ዝብል። ኣብ ኢየሩሳሌም ምስ በጽሐት ንንጉስ ሰሎሞን ካብ ዝሓሰበቶ ንላዕሊ ኮይኑ ተጸቢዋ። ሕጂ ንጉስ ሰሎሞን ኣይኮነን፣ ቅድሚ ንጉስ ሰሎሞን ዝነበሩ ታሪኾም ጽሑፍ ኣሎ። ኦኬ፣ ስኑድ ኣሎ። እሱ ግን ኣሽሓት ኣንስቱ ይብልዎ ዋላ ገለ መለ ገለ መለ ሓደ ናቱ ጥር ትብል ትሬስ ዋላ ምልክታ የለን። ሕጂ እዚ ጽንጽዋይ ምዃኑ ፍሉጥ እዩ። ኤኒወይ፣ ኣብኡ ከለኹም ክነግረኩም ነቶም ዘይትፈልጡ፣ ከምኡ ዝበሃል ኣብ ታሪኽ የለን፣ ኣይተሰነደን። ቅድሚኡ ዝነበሩ ግን ስኑድ ኣሎ። ኦኬ፣ ስለዚ በቲ እሱ ዝብሎ ኤኒወይ ጽንጽዋይ ምዃኑ ፍሉጥ እንድዩ። ግን ሓደ ሰባት ናይ ብሓቂ ዝኣምኑሉ ኣለዉ። ያ፣ ንዕኡ ማለት እዩ። ንግስተ ሳባ ንንጉስ ሰሎሞን ኣዋርቕ ሃቢቱ፣ ንሱ ድማ ሃበቶ፣ ንሱ ድማ ድላያ ሃባ። ንሱ ወርቂ ሂብዋ፣ ዋላ እቲ ኣንደርስታንዲንግ ከማን እሲ ኬፍ ዘይብሉ፣ ደስ ዘይብል። እሳ ወርቂ ሂባቶ፣ እሱ ከዓ ድላያ ሂብዋ፣ ወዲ ኣጥኒስዋ። ሽዑ ጸሚኣ ማይ ክሰቲ፣ እቲ ዝበሃል ጨው ዝበልሖ ኣብሊዕዋ ሲ ከይዳ ማይ ክሰቲ፣ ማይ ክሰቲ ከላስ ዳሕራይ ሽዑ ተራኺቦም ጠኒሳ ተመሊሳ ንዓዳ እዩ ዝብል። ኦኬ፣ ኣብዚ እዚ ኣብ መጽሓፍ ቅዱስ ስኑድ እዩ። ግን ሕጂ ኣብቲ ናይ ኣሽጣር እንታይ ይብል? ጽብቕቲ መንእሰይ፣ ኦኬ፣ እንዳ ንጉስ ትኸይድ ይብል። ሕጂ ኣብቲ እንዳ ንጉስ፣ ኣነ ክብሎ ከለኹ ሲ ስኢለዮ ኣብ ርእሰይ ሲ ከምዚ ናይ ብሓቂ ዝረኣኹ ኮይኑ ስምዓኒ። ሕጂ ኣብቲ እንዳ ንጉስ ክትኣቱ ከላ እቲ ገስር፣ እቲ ገዛ፣ እቲ ካንቸሎ፣ ዓቢ ካንቸሎ ንበሎ፣ እንታይ እዩ ዝበሃል ትግርኛ ኣይፈልጥን እየ። ኣብቲ ካንቸሎ ኣግራብ ናይ ቱፋሕ፣ ናይ ሜሌ ነይርዎ። ሰንከልከል እንዳበለት ክርኢ ብማዕዶ ክንድምታይ ጽባቐኣ በቲ ረቂቕ ክዳና ነብሳ ክርእዮ ክኢሉ ነቶም ሰራሕተኛታት ኣእትዋ፣ ሕጸብዋ፣ ኣብልዕዋ ኢልዎም እዩ ዝበሃል። ረኤ፣ ሕጂ እቲ ናይ መን ሽሙ ትፈልጥዎ እንዲኹም፣ ናይ ንግስተ ሳባ፣ እዚ ኣነ ዝብለኩም ዘለኹ ናይ ኢሽጣር፣ ናይ ኢስተር ማለት እዩ፣ ናይዚ ሰዓት እዚ ናይ ኢስተር ኣብሎ። ሕጂ እትይዋ፣ እትዋ ኢልዎም በቲ ኣግራብ ናይቲ ቱፋሕ፣ ናይቲ ኣፕል፣ ቱፋሕ ሜሌ እንድዩ፣ እንዳተጸግዐት፣ እንዳሓዘት፣ ሰንከልከል እንዳበለት ኣትያ፣ ኣዕሪፋ፣ በሊዓ፣ ተሓጺባ፣ ተኸዲና፣ ኮፍ ኢላ ነቲ ንጉስ ተጸብያቶ። ኦኬ፣ ናቲ ትንታን ኣሎ፣ ግን ናይ እሽጣር ከምዚ እዩ ድብል። ኦኬ፣ ሕጂ እቲ ንጉስ መጺኡ ምስ ረኣያ ኣስሒቓቶ፣ ኣጻዊታቶ። ኦኬ፣ ኣስትያ፣ ኣስኪራ፣ ኩሉ ናቱ ፍልጠት ንሳ ወሲዳቶ። ኦኬ፣ ኩሉ ሕግታት ዶ፣ ሕጊ ሕጂ፣ ሕጊ ሙሴ እዩ ዝበሃል ኣብ ናይ መን እያ? ኣብ ናይ ንግስቲ ሳባ። ግን እቲ ዝብል ከዓኒ፣ እቲ ናይ እሽጣር ከዓኒ ሕጉ ፍትሑ ዶ፣ ኩሉ ነገር ናቱ ሂባቶ። ኦኬ፣ ወሲዳትሉ፣ ኣጻዊታ፣ ኣዘናጊዓ፣ እቲ ሕጂ ማይ ጸሚኣ ከይዳ ምስኡ ደቂሳ ውላድ ሂብዋ ዝበሃል ሲሚላር ትርእይዎ ኣለኹም። ናይ እሽጣር ኢለ ከውፅኤ፣ ፕሊስ ረኣይዎ ኢኹም፣ ኣተሓሕዝዎ ኢኹም። ሕጂ እቲ ናይ እሽጣር ናይ ቀደም፣ ናይ ቀደም፣ ናይ ቀደም ቅድሚ 5000 ቅድሚ ክርስቶስ፣ ኦኬ፣ ሕሰቡ፣ ቅድሚ ሃይማኖት ገለመለ ምምፃኡ ዝዝረብ ዝነበራ እዩ። ኦኬ፣ ከም ፈጣሪት እያ ትእመን ነይራ ኣባና ማለት እዩ። ቀደም፣ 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 ቀደም። ኦኬ፣ ሕጂ ናብ እንታይ ይበሃል ንመለስ፣ ናብ ንግስተ ሳባ ንመለስ። ኦኬ፣ ንግስተ ሳባ ንንጉስ ሰለሞን ኣዋርቅ ነጊረኩም፣ ኣዋርቅ ሒዛ፣ ንሱ ድማ ውላድ ሃባ። ኣብዚ መጽሓፍ ቅዱስ ከም ዘሎ እሱ ንፀሓይ የጸልምት፣ ብዙሕ ነገራት ይገብር እዩ ዝብል። መብዛሕትኦም እቶም ናይ ሃይማኖት ዝተሰነዱ ኩላቶም እኒ ዳርጋ መጅሻን ናይዚ ግዜ እዚ እዩ። ምክንያቱ ከምኡታት ዓይነት ትምህርታት ዝመሃሩ ስለ ዝነበሩ፣ ምስ ነፍሶም ስለ ዝቐረቡ፣ ነፍሶም ፈሊጦም ብዙሕ ነገር ከንቀሳቕሱን ክጠዋውዩን ገለ ክእለታት ነይርዎም። ምኽንያቱ ነፍስና ድሕን ብጽቡቕ ጌርና ሒዝናዮ፣ ዋላ ነቲ ጎቦ ብዙሕ ነገር ክንገብር ንኽእል ኢና። እዚ ነፍስና እቲ ዝበለጸ ጋጅት እዩ። ኦኬ፣ ንሕና ግን ሓንቲ ነጥቢ ኣይንብሎ። ሕጂ ንኣብነት ሓደ ሓደ ሰባት ኣብዚ ትሓቱኒ ሲ፣ ካበይ ትፈልጥዮ ትብሉኒ። ሓንሳብ ነፍስኻ ድሕን ፈሊጥካዮ፣ ትርጉም ናይ ኩሉ ነገር ትፈልጦ። ኣርባዕተ ነጥቢ። ዋላ ምምሃር ከማን ኣየድልየካን እዩ። እዚኦም ኦርጋኒክ፣ እንታይ ይበሃል፣ ኦርጋኒክ ኖሌጅ ዝበሃሉ ኣብ ዓለም፣ ኣብ ዓድና ምሻለዉ ደይተምሃሩ፣ ግን they know። ኬድካ ኣድቫይስ ካብኦም ትወስድ። ዋይ? ምኽንያቱ እቲ ሓንጎሎም ናጻ ስለ ዝኾነ። ኤኒወይ፣ ዳሕራይ መዓልቲ ብዙሕ ብሓንጎል ዝዛረብ እንድየ፣ ዳሕራይ መዓልቲ ከዓ ክዛረብ እየ ብኡ ዝያዳ። እሱ ክኸውን እዩ ትምህርትና ደቂ ነጋውስ። ኦኬ፣ ንግስቲ ሳባ የመናውያን ናትና ብልዋ። ኦፍ ኮርስ ክብልዋ እዮም፣ ምኽንያቱ ናይ ኩሉ እያ፣ ናይ ሙሉእ ዓለም እያ። ዋላ ኣብ ግሪክ ከማነይ ኣፈዳይትስ እዮም ዝብልዋ። ኣብ ኩሉ ዓለም ኣላ። ኦኬ፣ ኣብ ኩሉ ዓለም ኣላ። ምኽንያቱ ፀሓይ ኣብ ኩሉ ዓለም ስለ ዘላ። ኦኬ፣ ኢሽጣር። ኤኒወይ፣ ንግስቲ የመናውያን ናትና ብሎ፣ ኢትዮጵያውያን ናትና ይብልዋ። ካልኦት ኣፍሪቃውያን ከማነይ በዓል ጋና ድዮም ገለ ከማነይ ናትና ይብልዋ እዮም። ኤርትራውያን ከ ኣማ ይበላ ዝበሃል ነገር ኣሎ። ናትና ሕጂ ኩሉ ሰብ ናይ ኩሉ ሰብ እያ። ደፍነት ናይ ኩልና እያ። ኦኬ፣ ፀሓይ ናይ ኩሉ ሰብ እያ። ኣነ ንሽጣር ፀሓይ እየ ዝብላ። ምኽንያቱ ከማን ይብሉ እዮም፣ ሓዋ ነይርዋስ፣ ንግስተ ሳባ ሓዋ ነይርዋስ፣ ሓዋ ስለ ዝሞተ ንሳ ነጊሳ እዩ ዝብልዎ። ግን ናይ ኢሽጣር ከዓ ሓዋ ኣለዋ። ሓዋ ትዊን፣ ሓዋ ማንታ ኣሎ። ማንታኣ ፀሓይ እዩ፣ ራ ናይ ፀሓይ እዩ። ኦኬ፣ ሕጂ ንሳ ወርሒ እያ። ኦኬ፣ ማንታኣ ከዓ ፀሓይ እዩ። እዚ ቅድሚ ሕጂ ኣነ ነጊረኩም ነይረ እየ። ናይ ተሙዝን፣ ናይ በዓል ተሙዝ ናይ በዓል ኒምሮድ ነጊሮምኩም እየ። እዚ ኢየሱስ ማርያም ዮሴፍ ኢሎም ዳሕራይ ደምፅዎ ናይ ፀሓይ ከም ዝኾነ። ደቂ ነጋውስ ክርብሸኩም ኣይደልን እየ፣ ግን ኣነ ኣይፈልጡን እዮም ኤርትራውያን ክበሃል ከዓ ኣይደልን እየ፣ ኣነ ፈሊጠዮ ከለኹ። ኦኬ፣ ኦኬ፣ ንግስተ ሳባ ሺባ ትፍለጥ እያ፣ ኣዜብ ከዓ ትፍለጥ እያ ናተይ ሽም። ማክዳ ትፍለጥ፣ ሳባ፣ ሺባ፣ ኣዜብ፣ ማክዳ ትፍለጥ። ከምኡ እውን ኣብ ካልኦት ከም በዓል ኢሽጣር ነጊረኩም እየ። እዛ ኢሽጣር ኣነ ኬፍ ዝሃበትኒ፣ ደስ ዝበለትኒ ሰበይቲ፣ ብጣዕሚ ደስ ትብል ሰበይቲ እያ እዛ ኢሽጣር። ብኢሽጣር ሲ ናይ ብሓቂ ኬፍ ሂቡኒ። ብኣኣ ከብል፣ ብኣኣ ክሰምዕ ሲ ናይ ብሓቂ ከምዚ ናተይ ኮይና ተሰሚዓትኒ። ምስ ፀሓይ ከዓ ፍቕሪ ስለ ዘሎ ፅቡቅ ገይሩ ተሰማሚዕለይ። ብዝኾነ ግን ብመስዋእቲ ብገለመልታት እዮም ኣባና ደብልዋ። ብዝኾነ ኣርፈዳይተስ ከዓኒ ግሪክ ይብልዋ። ግሪክ ከዓኒ እቲ እግራ እግሪ ናይ ሸኾና ስለ ዝመስል ኣብ ናይ ግሪክ ኣብ ናይ ሸል ናይ ዓሳ ኮፍ ኣቢሎም፣ ፅብቕቲ ጓል ኣብኡ ኮፍ ኣቢሎም ወሲዶማ። ኩሉ እንዲዮም ዝወስድዎ። ግን እዚኣ ናትና ከይኮነት ኣይተርፍን እያ። ናትና ካባና ዝመፀ እዩ ኩሉ ነገር። ግን ከምዚ ድሕን ናይ ሓደ ፋሽኑ ዝሓለፈ ኮንካ፣ ኩሉ ሰብ ፕላስቲክ ድሕን ተኸዲኑ ኩሉ ሰብ፣ እስኻ ድሕን ኮተን ትኽደን ኮንካ፣ በቃ በይንኻ ኮተን፣ ዋላ ኮተን ፅቡቅ ከሎስ ምስቶም ፕላስቲክ ዝኽደኑ ኢኻ ትኾን። ከምኡ ስለ ዝኾነ ትሓፍር ኢኻ ንኮተን ክትክደን። ናይ ግድንሲ ክትመሳሰል ክትክእል ኣለካ ምስቲ ዝበዝሐ። ዝበዝሐ እዩ ድስዕር። ዝበዝሐ ኩሉ ግዜ ግን ፈላጥ ማለት ኣይኮነን። ብዝኾነ ንግስተ ሳባ ሓደ ዓልየት ናይ ኢትዮጵያ ወሲዶማ። ከምኡ እውን ናይ ብሓቂ ንሰብ ኣእሚኖሞ እየ። ሕጂ ንኣብነት እዚኦም ደነስቲ ናይ ሰሎሞኒክ፣ ሰሎሞን ደነስቲ ዝበሃሉ ኣብ ኢትዮጵያ ከም መላእኽቲ ክእመኑ ዝደልዩ፣ ካብኦም ዝመፃና ንሕና ዝበለፅና ኢና ፅንፅዋ እዩ። ግን ሓቆም ዝበለፁ እዮም። ምኽንያቱ ደቂ ፀሓይ እዮም፣ ኩሉ ሰብ ዝበለፀ እዩ ኢሎም ወሲዶሞ ንሰብ ኣእሚኖሞ። ስጋ በዓል ጀማይካ ከማኒ ሃይለ ስላሴ ከም ፈጣሪ እዮም ዝሓስብዎ። ከምዚ ካልእ፣ ዋይ ኖት? ንሕና የሱስ ፃዕዳ ሰብኣይ ኮይኑ ኢሉ ሰብ ዝኣምን ኮይኑ ሃይለ ስላሴ ዝእመነሉ ምኽንያት የለን። ግን እቲ ሰብሲ ክንዲ ምንታይ ኣሎ፣ ብሓንጎሉ ኣበይ ኣሎ ንምፍላጥ እንድዩ። ሶሲ ወሲዶሞ እዛ ነገር እዚኣ ተሰማሚዓቶም ሃጃክ ገይሮማ። ቀቅድሚ እቲ ሃይማኖት ምምፃኡ ኣብኡ ናታቶም ታሪክ የእትዮም ከም ሓያላት ኮይኖም መፂኦም ኣሎ። ናይ ግድን ካብ ካልእ ዝመፁ እዮም እምበር ካብቲ ዓዲ ዝበቆሉ ይኮኑን። መልክዖም እነግረሎም። ምክንያቱ ኤርትራውያን ንኣብነት ሕጂ ኣነ ኤርትራዊ ስለ ዝኾንኩ ብኤርትራዊት ክዛረብ ደቂ ነጋውስ ንሕና ኣብ ጫፍ ስለ ዝንርከብ ኩሉ ግዜ ስለ ዝመፁና ዝነበሩ ብዙሕ ሰባት ተሓዋዊሱ እዩ ንሕና ሕብርና ከምዚ ኮይና እምበር ኣፍሪቃ ኣፍሪቃ ክበሃል ንእሽተይ ድምቕ ዝበለ ህዝቢ እዩ። ኦኬ፣ ኣብ ኤርትራ ግን በብዓይነቱ ሕብሪ ኢኻ ትርኢ፣ በብዓይነቱ ሕብሪ ትርኢ። ምክንያቱ ምክንያት ኣለዎ። ሕጂ ሲ ፍሉጥ እዩ ዋላ ካበየናይ ዓሌት እንታይ እዩ መን እዩ ካብ ነብሱ ካብ ቅርፂ ኣካላቶም ከማነ ክትፈልጦ ትኽእል ኢኻ ንሰብ። ኦኬ፣ እዚ ፅንፅዋይ ዓቢ ታራ ኣለዎ ኣብ ሓንጎልና። ኦኬ፣ እዚኣ ኢለያ ደ ንግስቲ ሳባ ሓደ ሓልዮት ናይ ኤርትራ፣ ዓልየት ናይ ኤርትራ፣ ናይ ኢትዮጵያ ደኣ ነጊረኩም እየ። ናቶም ወሲዶማ እዮም፣ ክሌም ገይሮም እዮም። ሕጂ፣ ጽቡቅ ነገር እዚ ናተይ እዩ ክትብሎ። ሕጂ ንኣብነት ሕጂ፣ ሓደ ሓደ ሰባት ኣለዉ ምሽ ገድሊ ናይ ኤርትራ ራብሽ ክገብርዎ ዝደልዩ፣ ዋላ ክፉእ ጽቡቅ ግን ንሕና ክሌም ጌርናዮ ኣለና፣ ናትና ኢልና ኮሪዕናሉ ንሰርሓሉ ኣለና ምሽ። ካልእ ካልእ ሰባት ግን ሕጂ ብሕልፊ ከካፍእዎ ይጅምሩ ኣለዉ። ነዚ ድዮም እዚ ክንድዚ ገይሮም፣ ክንድዚ ዓመት ተዋጊኦም ገለ እንታይ ሰዋት ዝኾነ ይኹን ናትና እዩ ክንኮርዓሉ ክንክእል ኣለና። ደየለ ከማኒ፣ ደየለ፣ ደየለ ምፅኦም ንሰብ እሚኖም ከማኒ ሲ ናትና ኢሎም ሲ ልዕሊ ሰብ ኣብ ርእሲ ሰብ ጠጠው ድብሉ ኣለዉ። ከምዞም እዞም ሰሎሞኒክ ዳይነስቲ ዝበሃሉ፣ እዞም ናይ ሰሎሞን ቤተሰብ ሰሎሞን ዝበሃል የለን፣ ሶል ፀሓይ እዩ። ኦኬ? ኦኬ፣ እዚ ፅንፅዋይ ዓቢ ታራ ኣለዎ። እዚ ፅንፅዋይ ዓቢ ታራ ኣለዎ። ኦኬ? ኣለዎ። ንምንታይ ዓቢ ታራ ኣለዎ? ምክንያቱ ንነዊሕ ግዜ እዛ ሰበይቲ እዚኣ እዚ ኣይዲዮሎጂ፣ እዚ ሓሳብ እዚ ኣብ ሓንጎልና ስለ ዝኣተወ፣ ቀልጢፉ ማኒፕሌት ክግበር፣ ኦኬ፣ ብጣዕሚ ቀሊል እዩ። ኣነ ኢለኩም እየ፣ ኣሎ ነገራት ዝገብርዎ ንብዙሕ ግዜታት፣ ሕጂ ከምዚ ንዓና ዘዳኽሙና ዘሎ ንብዙሕ ግዜታት ብቀሊል ኣብቲ ናይ ኣንኮንሽስ ማይንድ፣ ኣብቲ ሓንጎል ክትኣቱ፣ ኣቲኻ ክትብፅብፅ ቀሊል ይኸውን፣ ከተሐጉስ፣ ክትሕረቕ፣ ብዙሕ ነገራት። ሕጂ ባርያ ንክገብሩና ከዓ በቲ ዝተኣምናሉ ብቀሊሉ፣ ንሙሉእ ኢትዮጵያ ክቆፃፀርዎ ክኢሎም ነይሮም። ምክንያቱ እቲ ናይ ነዊሕ ዓመታት ንፈልጣ ንኣሽጣር ብካልእ ኣስማትን ዳሕራይ ብኪንግ ሰሎሞን ዋሬበ ዘየለ ዘየለ ኣምፅኦም ኣብቲ ናትና ሳይኪ ከም ኣደይ ማርያም ዳሕራይ ኮይና መፅያ። ግን እዚ ኩሉ ወርሒ ብወርሒ ክዛረብ እየ፣ ወርሕን ፀሓይን እቲ ንዓና ክንነብር ህይወት ዝፈጥረልና ፈጣርቲ ማለት እዩ። ኣብ ሓንጎልና ንዓመታት ስለ ኦኬ፣ ክደግማ እየ ማታን ክትርድኣና ከንብበልኩም። እዚ ፅንፅዋይ ዓቢ ታራ ኣለዎ ኣብ ሓንጎልና ንዓመታት ስለ ዝሰማዕናዮ፣ ዘምለኽናዮን። ምክንያቱ ነምልኽ ነርና ኢና። ንሕና ቀደም ንፀሓይ ነምልኽ ነርና። ኦኬ? ፀሓይ ደይሕንየላ ንሕና ብሕልፊ ወርሒ ቦርዱ ክልቲአን ፀሓይ የላን ንሕና የለናን፣ ወርሒ የላን ንሕና የለናን። ከመይ ዳሕራይ መዓልቲ ክሰርሓልኩም እየ። ሕጂ ግን እቲ ኢስተር እንድዩ ድመፅእ ዘሎ። ኢስተር ኢሽጣር፣ ኢሽጣር ካብ ኢስተር ድመፅእ እዩ። ሕራይ፣ ከምኡ እውን እዚኣ ናይ ንግስቲ ሳባ ተወሲዱ ዘሎ ሓንቲ ፅንፅዋይ ወሲዶም፣ ኣባኻኺዖም ንዓና ኣኾሊሶምና ወሲድናዮ ስጋዕ ንሕና ንካትዓሉ ደይ ንፈልጦ ካበይ መፅዩ። ኦኬ? ኦኬ። ሕጂ እዚ፣ ኣይ ሆፕ ትርእይዎ ትኾኑ፣ ከይፅልምተኩም ደቂ ነጋውስ ትርእይዎ ክትብሉ ተስፋ ገብር። ኦኬ? እዚ የረድኣና ሳባ ህዝቢ፣ ህዝቢ እዩ፣ ኦፍ ኮርስ፣ ደቂ ፀሓይ ኢና። ኣመንቲ እምበር፣ እምነት እምበር ሰበይቲ ከም ዘይነበረት፣ ከምኡ እውን ንጉስ ሰሎሞን ዝበሃል ከም ዘይነበረ። ንጉስ ሰሎሞን ፀሓይ፣ ሓዋ ነይሩ መይቱ ኢሎሞ። ንጉስ ሰሎሞን ድሕን ነይሩ፣ ኦኬ፣ ታሪኹ ገለ ነገር ናቱስ ምስ ሰማዕና ደቂ ነጋውስ፣ ነገለ ነገር ወይ ኣብ እምኒ ወይ ኣብ ገለ ምተረኸበ፣ ናይ ቅድሚኡ ናይ ክንደይ ዓመታት፣ ናይ ክንደይ ቢልዮን ቢልዮን ዓመታት እዩ ድስነት ደሎ፣ ድመፅእ ደሎ። ፆታ ኣይኮነን። ገለ ገሊኡ ከማንሲ፣ ከምቲ ዝነበሮ እሱ ሓይልስ ሓንቲ ገዛ ከምቲ ዝነበርዎ ኣቆልዑት ወይ ከዓ ኣንስቲ ዝበሎ ሓደ ናቱ ትሬስ የለን። ናይ ካልኦት ብዙሕ፣ ብዙሕ፣ ብዙሕ ኣሎ። ኦኬ? ኦኬ። ኣብዚ ግዜ እዚ ሃይማኖት ኣይነበረን፣ መላእኽቲ እዮም ነይሮም ወይ ፍጥረት፣ ወርሒ ፀሓይ ከም ዝድበልኩም እየ። ሃይማኖት ኣይነበረን ኣብዚ ግዜ እዚ። ግን፣ ናብ ዝረኣይዎ፣ ከም ዝድበሃል ናብ ዓቢ ነገር፣ ደድንቕዎ ነገር ኣይኮነን ዝኣምኑ ነይሮም። ኩሉ ኤሌመንት እዩ። ማይ ኤሌመንት እዩ፣ ጎቦ ኤሌመንት እዩ፣ ንፋስ ኤሌመንት እዩ፣ ፋየር ኤሌመንት እዩ። ኦኬ? ናብቲ ድሕስሕበካ ትኸውን ማለት እዩ። ኣነ ድሕን ካብ ፋየር መፅየ ናብቲ ናይ ፋየር ቃሕ ይብለኒ። ድሕና ካብ ማይ መፅየ ካብ ማይ ከምኡታት። ኦኬ፣ ሕጂ ካብ መሬት ተመፅየ፣ ንሕና ኤኒዌይ ብመሬት ኢና ተሰሪሕና፣ ናይ መሬት። ሕጂ ግን ኩሉ እተን ኤሌመንት ኣለዋና። ፋየር፣ ተን ኣነ ቅድሚ ሕጂ ተዛሪበ ነይረ ብምንታይ ሰብ ከም ተሰርሐ ኣለዋና ውሽጥና። ስለዚ ንሕና ንወርሕን ንፀሓይን ድሕን ንኣምን ነርና ደንቁርና ማለት ኣይኮነን። ካብ ሓደ ፃዕዳ ሰብኣይ ኣትሊስት ናይ ብሓቂ ኮይና ኣለና ምስ ነብስና፣ ፀሓይ ስለ ተብርሃና። ኦኬ፣ እሳ ከዓ ኩሉ ነገር፣ ፀሓይ የላን ሰብ የለ። ፀሓይ ዝሰማምዖም ኣሎ፣ ፀሓይ ስኢኖም ድሞቱ ኣለዉ። ብዙሕ ብዙሕ ነገራት ኣሎ ፀሓይ ትፃወቶ ታራ። ኦኬ፣ ስለዚ ሲ ድንቁርና ኣይኮነን ድሕን ናብ ፀሓይ ኣሚንካ፣ ምክንያቱ ፀሓይ ዝወቕዓቶ መሬት እዩ ድበቁል። ድሕን ድበቆለ ደይበላዕካ ንስኻ ሜትካ ኢኻ፣ ሓደ ሰብ ከድሕነካ ኣይክእልን እዩ። ምግቢ ግን ፈጣሪ ዝሃበና ግን ከድሕነና ክእል እዩ። ምክንያቱ ሃይማኖት ደይብሉ ዝሞተ የለን፣ ምግቢ ዘይበልዐ ግን ዝሞተ ብዙሓት ኣለዉ ደቂ ደጋስያ። ኦኬ፣ ንጣዖት እዮም ዝኣምኑ ነይሮም ይብልዎም፣ ግን እዚ ሃይማኖት ናይ ፔገን ሃይማኖት እዩ። እዚ ሃይማኖት ሕጂ ንኣብነት የሱስ ፀሓይ እዩ፣ ማርያም ወርሒ እያ፣ ኣብ ሰብ እዮም ደኣ ገይሮምዎ እምበር እቲ ዝመፀ ካብ ፔገን። ስለዚ ፈትዮም ፀሊኦም ኣብ ሰብ ደኣ ይግበርዎ እምበር እምነት ናይ ሃይማኖታት፣ ናይ ኩለን ሃይማኖታት ደላ፣ ስፔሻሊ ዘን ኢብራሂሚክ ሃይማኖት ዝበሃላ፣ ናይ ኤብርሃም ሃይማኖት ዝበሃላ፣ ኣስላም፣ ክርስቲያን፣ ያሁድ፣ እሰን ሰለስቲአን ፔገን ሃይማኖት እዩ። ኤኒወይ፣ ምናልባት ትሕምም ምዃን ግን ክሕምም የብሉን። ግን ኣብ ኣዚለ ድሕና ኣለኻ፣ ኣብቲ ናይ ሃይማኖት ናይ ኣዚለ ድሕና ኣለኻ፣ እሳ እያ እንዳለዓልካ ድሕን ከይድካ ግን እንዳፈለጥካ እያ ትኸይድ። ደቂ ነጋውስ፣ ኦኬ፣ ደቂ ነጋውስ፣ ፈትወኩም እየ ከዓ ኢለኩም ደ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ከም ሎሚ ግዜ ኣይጠዓመን ንኤርትራውያን። ናህና ሽግር እንዳሓፀረ ክኸይድ እዩ፣ ኩሉ ነገር እንዳበርሀ ክኸይድ እዩ። ኣጆና፣ ኣጆና፣ ኣጆና። ኦኬ፣ ኢትዮጵያውያን ናትና ይብልዋ፣ ኤርትራውያን ናትና ይብልዋ። ማይ በላ ወላ ዓንሰባ ዝበሃል ኣሎ። ብዙሕ ሕካያታት ኣሎ፣ ብዙሕ ሕካያታት ኣሎ። ኣነ ብዙሕ ክብል ኣይደለኹን፣ ምክንያቱ ብዙሕ ክትፈልጡ ደልየኩም ዘለኹ ናይ ኢሽጣር። ዓንሰባ ኣብዚ ታሪክ ከም ተሰርቀ ትፈልጥ። ኦኬ፣ ሕጂ ናትና፣ ናትና፣ ናትና ክብሎ ናይ ኩልና እያ። ፀሓይ ስለ ዝኾነት፣ ኢሽጣር ስለ ዝኾነት ናይ ኩልና እያ። ኦኬ፣ ኢሽጣር ከዓሲ እቲ ታሪክ፣ እቲ ፅንፅዋይ ናይ ኢሽጣር ሲ መሬት ሲ ፀሓይ ከመይ ገይራ እቲ ፀሓይ ንመሬት ሃሪማ ገለ ገለ ትሕቲ መሬት ኣትዩ ወፅዩ ተቐቢራ ወፅያ ፈሪ ገለ መልታት ኢሎም ካብ ዝብሉ ብፅንፅዋይ ብናይ ኢሽጣር ገይሮም ይምህሩ ነይሮም ማለት እዩ። ሕጂ ግን እቲ ፅንፅዋይ ናይ ኢሽጣር ናይ ብሓቂ ናይቲ መሬት ብጣዕሚ ፅቡቅ እዩ ሪዘርቭ ክትገብሮ ኣብ ሓደ ታሪክ። ግን ናተይ ኣነ በልፅ ካባኻ ክትብል ከለኻ ግን ጌጋ እዩ። ሕጂ ኣብ ከምኡታት ደይ ብዙሕ ነገር ኣሎ ንሰብ ደፈሓፍሖ ባዕልና ዝፈጠርናዮ ማለት እዩ። ኦኬ፣ ታሪክ ተጠዊ ማለት እዩ። ኦኬ፣ ወይ ከዓ ኣንፈት ታሪኻት ኣስሒቶሞ። ሕጂ ማእታን እቲ ናይ ሃይማኖቶም ክረጉደሎም ክብሉ ብዙሕ ብዛዕባ ናይ ሙሴ ጽላት ሒዛ ከም ዝመፀት ብዙሕ ነገር ኣሎ። ግን እሱ እቲ 12 ኣዋርሕ እቲ ኣብ ኢሽጣር ትዛረቦ እዩ። እቲ ናይ ኢሽጣር ድሕን ኣብ ዊኪፔድያ ከይድኩም ርኢኹሞ፣ እቲ ኩሉ እንታይ እዩ ዝበሃል፣ እቲ ትዛረቦ፣ ትመውት እሞ ትቕበር ን6 ወርሒ፣ 6 ወርሒ ሳመር፣ 6 ወርሒ ዊንተር፣ እቲ ዓመት ኣብ ክልተ ተብሎ፣ እቲ 12 ጽላታት ሒዛቶ መፅያ ዝተባህለ ናይ ሙሴ ናይ ኢሽጣር ድሕን ኣንቢብኩም ኣብኡ ክትረኽብዎ፣ ድሕን በላሕቲ ኮንኩም ኣብኡ ክትረኽብዎ ኢኹም። ኦኬ፣ ኣብ ኣለና ሕጂ። ሓዊ ነይርዋ ይብል፣ ሞይቱ ይብሎ፣ ኣብ ኣክሱም ንግስነት ነይራ ይብል። ሕጂ ሓዋ ነይሩ ስለ ዝሞተት እያ ንኣክሱም እንደገና ከዓኒ ናብ ኣክሱም ከዓ ወሲዶም ኣለዉ። ኣብ ኣክሱም ነጊሳ። ሕጂ ኣብቲ ናይ ኢሽጣር ከዓ እንታይ ይብል? ሸምስ ዝበሃል፣ ሸምስ እዩ ዝፅዋዕ ነይሩ። ሸምስ ማለት ፀሓይ ማለት እዩ ብዓረብ። ሸምስ ዝበሃል ሓዋ ወይ ከዓ ጠሙዝ ከዓኒ ኣብ ባይብል ኣሎ። ጠሙዝ መይቱሲ ኣንስቲ በኸየናሉ ዝብል ኣሎ። ኦኬ፣ ሕጂ ኣብቲ ኣንስቲ ዝበኸያሉ ኣብ መፅሓፍ ቅዱስ ኣሎ። ብኽያት ከማን እቲ ማይ ክወቅዕ ከሎ ንሕና ሓንጎልና ከነስፍሖ ክንክእል ኣለና። ስለዚ ሓዊ ነይርዋ መይቱ ዝበሃል እቲ ሸምስ፣ ኦኬ፣ ናይ ግድን ክመውት ክኽእል ኣለዎ ኣትዩ ማእታን ክበቁል። ኦኬ፣ ሽዑኡ ተኻቲዖም። ሰሪዖምላ። ሓፍታ ናይ ትሕቲ መሬት እያ፣ ንእሽጣር ሓፍታ ናይ ትሕቲ መሬት ንግስቲ እያ፣ እሽጣር ከዓ ናይ ልዕሊ መሬት ንግስቲ እያ። ኦኬ፣ እቲ ሓዋ ከዓኒ ናታ ማንታኣ እዩ። ሕጂ ምስኣ እዮም ሸሽዱሽተ ወርሖም። እቲ ሙሴ ሒዝዎም መፅዩ፣ እቲ ፅላት ናይ ሙሴ 12 ትእዛዛት ድየን? 12 እዩ ምሽ? 12 እተን ኣዋርሕ፣ እቲ እንታይ እዩ ዝበሃል እዩ? እቲ ኣዋርሕ እዩ። ኦኬ፣ እተን ኮባኽብቲ፣ እተን 12 ትእዛዛት፣ እቶም 12 መዛሙርቱ ኣብ የሱስ ዳሕራይ ደምፅዎ ማለት እዩ። እቲ 12 ዝበሃል። ኦኬ፣ ቪነስ ሓንቲ፣ ቪነስ ከዓ ከም ቪነስ ከዓ ዝፅውዕዋ እዮም ንእሽጣር። እዚ ኩሉ ኣብ ንግስተ ሳባ ጠቕልል ኣቢሎም ኣባና ደምፅዎ ማለት እዩ። እቲ ነገር ነይሩ እንድዩ፣ ግን ሕጂ ኣነ ዝደለኾ ነገር፣ ታሪክ ወይ ከዓ ፅንፃይ ክሰርሕ ተደኣ ደልየ ብሓደ ሰብ ፅንፃይ ክሰርሕ ይኽእል እየ። ኦኬ፣ ሕጂ ንኣብነት ወዲ ሂምበራ ፅንፃይ ክሰርሕ ድሕን ደልየ ኣነ ክሰርሕ ይኽእል እየ፣ ክሰርሓልኩም ይኽእል እየ። It's easy። ኦኬ፣ ጥራሕ ከምኡ ገይሮም ኣምፂኦም ኮፍ ኣቢሎም ኣለዉ ማለት እዩ። ኦኬ፣ ሕጂ እንታይ ይብላ ኣሎ? ማይ ፀሚኣ። ኦኬ፣ ሕጂ ንኣብነት ከመይ እያ ጣንስኣ ናይ ንግስተ ሳባ? ማይ ፀሚኣ ምስ ከደት ማይ ጨው ድበዝሖ ኣብሊዕዋ ከስሕታ እዩ ድበሃል፣ እንተደይተጋጌ ማለት እዩ። ንስኹም ስለ ትፈልጥዋ፣ ንስኹም ባዕልኹም ክትፈልጥዋ። ምስ ኣብቲ ድራር ሕጂ እታ እሽጣር ኣስኪራ ካብኡ እያ ወሲዳ ምሽ፣ ነጊረኩም እየ። ሕጂ ኣብቲ ናይ ኣፕል ትሪ፣ ናይ ቱፋሕ፣ ኣብዚ ከማን ኣለኒ ፍሩታታት ቱፋሕ፣ ናይ ኣፕል ትሪ ኣብኡ እንዳተፀግዐት ከይዳ። ሕጂ ድሕን ኣፕል ትሪ ኸ እንታይ የምፀልና? ኣዳምን ሄዋንን ከ ኣሎ። ረእይ፣ ብዙሕ ነገራት ስትጥጣናነግ ምስ ሓንጎል ክህልወካ ኣለዎ፣ ፒክ ክትገብር ዘድልየካ። እሲካ ዝኾነ ዘይኮነ እተን ዘድልየካ ዘለካ። ሕጂ ካብዚ ዘድልየና ደሎ፣ ከይዳ ጊፍቲ ሒዛ ህሉ ከይዳ፣ እሱ ከዓኒ ሕግታትን ውላድን ሂብዋ። ከምኡ እውን እሽጣር ሻጥራ ከይዳ ኣስትያቶ። ኦኬ፣ በቲ ፅባቐኣ ተደኒቑ፣ ቀቲላ ንዕኡ። ኦኬ፣ ቀቲላቶ። ሕጂ ምቕታል ክኾን ከሎ ከማኒ ምዕማፅ ዘይኮነስ ምርኻብ ዓይነት እንዲ። ቀቲላ እቲ ናቱ ኩሉ ነገር ቀቲላቶ እያ። ምስ ረኣያ ደስ ኢላቶ እያ። ኦኬ፣ እቲ ናቱ ኩሉ ሕግታቱን ፍልጠታቱን ወሲዳቶ እያ። ኦኬ፣ ብዙሕ ነገራት ካልእ ኣሎ ናታ ሽኮሪና፣ ግን እዛ ናይ ንግስተ ሳባ ፅፍፍ ኢላ ኮንፊዝ ዘይትገብር። ኦኬ፣ ምክንያቱ እሱ ንእሽተይ ዲፕ እዩ። ኦኬ፣ ምክንያቱ መጀመርታ እቶም ኩሎም ሲዝናት ክትፈልጦም ኣለካ፣ ናይ ሰማይ፣ ናይ መሬት፣ ናይ ትሕቲ ምድሪ። ዳሕራይ እቲ ሪሳይክ ኣነ ቅድሚ ሕጂ ነጊረኩም ነይረ፣ እቲ ብዛዕባ ናይ ብዕራይ፣ ናይ ላም ዳ፣ ብዛዕባ ናይ ላም ነጊረኩም ነይረ። እቲ ሪሳይክል እንታይ ይግበር፣ እንታይ ጥቕምታት ኣሎ፣ ምስ መሬት ወቂዑ መሬት ይበቆል ገለ ኢለ ነጊረኩም ነይረ። እቲ ናይ እሽጣር ከዓኒ ከምኡ እዩ፣ ግን ካብ ናይ እሽጣር ድወፀ እዩ እዚ ናይ ንግስቲ ሳባ ክብለኩም ኢለ እየ። ኦኬ፣ ማይ ፀሚኣ ለይቲ ተንሲኣ ናብቲ ማይ ዘለዎ ክትከይድ ከሎ ድደቀሰ መሲልዋ ዓይኑ ንጉስ ሰሎሞን ዓይኑ ቋሕ ድሕን ኢሉ ደቂሱ ኣሎ ማለት እዩ። ዓይኑ ቋሕ ኣቢልዎ እዩ ዝድቅስ። ሕጂ ተዓሚቱ ስለ ዝረኣየቶ ድደቀሰ መሲልዋ ክትከይድ ሒዙ ኣጥኒስዋ። ኦኬ፣ ንጉስ ተራኸባ፣ እንታይ ተራከብዋ፣ ተራኺቦም ማለት እዩ። ወዲ ወሊዳ። ኦኬ፣ ካቲም ሂብዋ ከዓኒ። ሕጂ ወሊዳ ጠኒሳ ክትከይድ ስለ ዘለዋ ካቲም ሂብዋ፣ ማእታን እቲ ናቱ ሰረት ከይጠፍእ። ሚለሊክ ይመስለኒ፣ ሚለሊክ ዝበሃል ወዲ ወሊዳ። ዳሕራይ ካቲማ ሂባቶ ከይዱ ረኺብዋ። ገለ መልታት ድብል ፅንፅዋያት ኣሎ፣ ግን እዚ መእተዊ ነቲ ሃይማኖት፣ ነቲ ዝደለይዎ ዓይነት ሃይማኖት ንኸእትዉ ኢሎም ድመፀ እዩ። እዚኣ ፐርፌክት እኒሄለትኩም ነዚ ክብል ኢለ ደቂ ነጋውስ። ኦኬ፣ ፕሊስ እቶም ትኽእሉ ንእሽጣር ኣንብብዋ ኢኹም። ብዙሕ ምስ ድሕን ፎከስ ጌርኩም ድሕን ኣቢልኩም ብዙሕ ዘራኽብ ኣለዋ። ምክንያቱ ከመይ ኢላ እቲ ኣካይዳኣ እንታይ ወሲዳ ገለምታት ምስኣ ክትረኸቡ ትኽእሉ እዮም። ከራኽበኩም ይኽእል እዩ። ደቂ ነጋውስ ይፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣዝየ ቻው፣ ባይ።